ክርስቶስ ተንሥአ እሙታን በዐቢይ ኃይል ወስልጣን በዐቢይ ኃይል ወስልጣን አሰሮ ለሰይጣን አግዓዘ ለአዳም ሰላም እምይእዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን በዐቢይ ኃይል ወስልጣን በዐቢይ ኃይል ወስልጣን አሰሮ ለሰይጣን አግዓዘ ለአዳም ሰላም እምይእዜሰ ፍስሐ እምይእዜሰ ይኩን ፍስሐ ወሰላም አሜን። ሰላም እግዚአብሔር ምስ ኩላትናይኹም ፍቅራት እግዚአብሔር አምላክ ከመይ ቀንኹም ሰላም ክትኾኑ ካብ ልበ ይምነ አሜን። ቅዱስን እግዚአብሔር አምላክና ሽሙ ዝኸበረ ዝተመስገነ ይኹን አሜን። እንኳዕ ንብርሃነ ትንሣኤ የጌታና መድኃኒና ኢየሱስ ክርስቶስ ብሰላም አብጽሐና አሜን። ናይ እግዚአብሔር አምላክና ምሕረቱ ሰላሙ አይፈለየና አሜን። ከመይ ሕልፍኩምዎ አውደ ዓመት ሰላም ክትኾኑ ካብ ልበ ይምነ ጽቡቕ ሓሊፉ ክትኾኑ ድማ ሙሉእ ተስፋ ኣለኒ ፍቅራት ኣሕዋተይ እንሆ ከም ፈቃድ እግዚአብሔር ሕትት ዝበለት መንፈሳዊ ግጥሚ ሒዘልኩም ቀሪበ ኣለኹ ንኸተዳመፅኒ በትሕትና ላቡ ነዚ ቻነል ሓደሽትን ዝኾንኩም ሳብስክራይብ ላይክ ሸር እናበልኩም ኣባራትዑኒ ይኣጅኹም አልኩም ተግሳጽኩም ኣይፈለየኒ እንሆ ናብ ከበለኩም ብርሃነ ትንሣኤ እግዚአብሔር ይመስገን ብርሃን ትንሣኤ ርኢና ከም በዝሒ በደልና ዘይኮነ ከም ትክፉእ ገብርና ከም በዚ ምሕረቱ ብርሃን ዘለዓለማዊ ርኢና አቤት ፍቅሩ ዘይምርመር ምስጢሩ ጐይታና አቤት ፍቅሩ ዘይምርመር ምስጢሩ ጐይታና ተመስገን አምላኽና ናብዚ ዘብቃዕኻና ብርሃነ ትንሣኤኻ ብሰላም ዘርአኻና እስኪ ዕልል በሉ ደቂ አዳም ኩለና ከም ሓፍቲ ንምሲ ከበሮና አልዒልና ከም ሓፍቲ ንምሲ ከበሮና አልዒልና ምስጋና ነቕርብ ንክርስቶስ አምላኽና ስለቲ ዝተገበረና ብዙሕ ውዕለታ ብመዝሙር ብመሰንቆ በበገና ሒዝና ሃሌሉያ ንበል ነተሓጐስ ብዕለልታ ብዝማሬ ከም ቅዱሳን ሐዋርያት ነመስግን ነወድስ ደቂ ተዋህዶ በሓባር ነመስግን ነወድስ ደቂ ተዋህዶ በሓባር ካብ ባርነት ኃጢአት ነፃ ዘውፀአና መንከረና ተቐቢሉ ንሞትና ሞይትና ሕይወቱ ኣሕሊፉ ሕይወት ዘለዓለማዊ ሂበና ኣብ መስቀል ውዒሉ ፍቅሩ ገሊጽና ክብሪ ምስጋና ይኹኖ ንመድኃኔ ዓለም ኣቦና ክብሪ ምስጋና ይኹኖ ንመድኃኔ ዓለም ኣቦና አቤት ፍቅሩ አቤት ትልውሃቱ አይሁድ ክገርፍዎ ከወቕዕዎ ከለዉ ኩሉ ዝከኣለ እናሃለወ ብኣምላኽነቱ ስቆለ እምበር ኣይጸረፈን በኩሉ አቤት ትዕግስቱ ዘይምርመር ሕያውነቱ አቤት ትዕግስቱ ዘይምርመር ሕያውነቱ ክቡር ደሙ ኣብሲሱ ቅዱስ ስግኡ ቀሪሱ ኣድሒንና እዩ ኣብ መስቀል ውዒሉ መርኣያ ገዲፍና ክንካፈል በረከቱ ነንሕድሕድና ክንፈቐር ክንኸውን ከምናቱ ነንሕድሕድና ክንፈቐር ክንኸውን ከምናቱ ኣብ መቃብር የለን ተንሥኡ እዩ ንሱ ከምቲ ቅዱስ ቃሉ ዝበሎ ተፈጺመ እዩ ኣብ የማናይ ኣቦ ተቐሚጡ እዩ እጽብ ድንቂ እዩ ዘገርም ስርሑ እጽብ ድንቂ እዩ ዘገርም ስርሑ ማርያም መግደላዊት ክንደይ ጽብቕ እትዕድልኪ ብርሃነ ትንሣኤ ከተበስሪ ኣምላኽ ሓሪኪ ሐዋርያት ዘይረኸብዎ ነዚ ዕድል ረኺብኪ ኣብ መጽሓፈ ሕይወት ስንኪ ተጻሒፍኪ
أبيت تعدلتي أمنخ بارخكي أبيت تعدلتي أمنخ فغيدلكي كم ناي قدوس بيطروس ناي نسها نبعات عدلنا زطحس لبي زستبعل أمرو حبنا نعالم صلينا نبيتكا خنفكرو بتي برهان من قدخا مأنتان كنخدو نتي قدوس قالكا أنا تمجمنا مأنتان كنبرو نتي قدوس قالكا أنا تمجمنا مأنتان كنبرو ቅዱስ ስጋኻ ክቡር ደምካ እናተቐበልና ኣብታት መጽእ መንግሥትኻ ክትዝክረና ንዑ ብሩኻት ደቀይ ክትብለና መንግሥተ ሰማያት ክንወርሳ ኩለና ዘለኣለማዊት ነፍስና ክትረክብ ኣፍታ እግዚአብሔር አምላኽና ብሓደ ያኻኽበና እግዚአብሔር አምላኽና ኣብታት መጽእ መንግሥቱ ብሓደ ያኻኽበና አሜን አሜን። ስለ ቅዱስ ቃላቱ ቅዱስ እግዚአብሔር ኸር መስከን በደጋሚ ርሑስ በዓለ ትንሣኤ ይግበረና እግዚአብሔር አምላክ ኣብታት መጽእ መንግሥቱ መስተን ቅዱሳኑ ይደምረና አሜን። ወምድሬኒ ትገብር ፋሲካ ወምድሬኒ ትገብር ፋሲካ ተሐሲባ በደመ ክርስቶስ ተሐሲባ በደመ ክርስቶስ ተሐሲባ በደመ ክርስቶስ ተሐሲባ በደመ ክርስቶስ